بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኩሉ ስራሕና ብቲክቶክ ኮይኑ፣ ኣብዚ ፌስቡክ ቁሩብ ረሲዕናኩም ወይ ድማ ግዜ ኣይተረኸበን ንዕኡ፣ ምክንያቱ ብኩሉ ክተብል ኣይትኽእልን ኢኻ። እንተኾነ ሓሊፉ ሓሊፉ ክኣቱ ይግባኣኒ እዩ። ስለዚ ኣይትሓዙልና ክብለኩም ይደሊ፣ ቀዳማይ ነገር። ካልኣይ ድማ፣ እንሻላህ እቲ ናይ ሶሻል ሜድያ ስራሕ ፉል ታይም ንክሰርሐሉ ሓሳብ ስለ ዘለኒ፣ እንሻላህ ብዝበለፀ ንመፃኢ ከቕርብ ብዙሕ ነገር ዱዓ ግበሩለይ ኩልኩም ማለት እዩ። ቀፂለ ብዛዕባ እዚ ፅሒፈዮ ዘለኹ ማለት እዩ። ብርጌድ ንሓመዱ በዓል መን እዮም ዓላምኦም ዝብል፣ ብርግፅ ኣደቂቓ ዓላምኦም ውሽጡ እኳ ተዘይፈለጥኩ፣ እቲ መዘራረቢ ኮይኑ ዘሎ ኩሉ ሶሻል ሜድያ ማለት እዩ፣ ብሕልፊ ከዓ ኣብ ቲክቶክ ምሉእ መዓልቲ ብዛዕባኡ እዩ ዘረባ ዘሎ። ሎሚ ቅነ ንምንታይ በዚ ናይ ወፍሪ ሰላም ኢሎም ዝገበርዎ ናይ ዲስኮቴክ ዶ ክንብሎ ወላ ናይ እንዳ ስዕስዒት ማለት እዩ። ትማሊ ንሳቶም እንዳ ሻዕብያ ንምንታይ ሳዕሲዕኹም ኢሎም ዝቃወሙ ዝነበሩ፣ ንሳቶም ከዓ ንስዕስዒት ይመስለኒ እቲ ቃልሲ፣ ኣይፈለጥኩን። ግን ያው ከምኡ ኮይኑ ማለት እዩ። ርኢናዮም። ወጮ ተገልበጥካዮ ወጮ ኮይኑ፣ እሶም ከዓ በዓል መን እዮም ከዓ፣ ናብኡ ኢና ክንመፅእ ቀንዲ። እቲ ብርጌድ ንሓመዱ ማዕበል እንዲ ዝበሃል ዘሎ ፅቡቕ እዩ። ቃልሲ ማዕበል ንዲክታቶራት ምቃወም፣ ንናይ ህዝቢ ድምፂ ኮንካ ምስራሕ፣ እዚ ኣይፅላእን እዩ፣ ተደላይ እዩ። ግን ብተፈላለየ ሽም እንዳመፀኻ ግን መሸፈኒ ጌርካ ግን፣ እዚ ከዓ ንሕና ኩላህና ክንጥንቀቐሉ ክነስተውዕለሉ ክንክእል ኣለና። ብሕልፊ ንዓና ዝምልከተና ኣካል ማለት እዩ። እቲ ናይ ብሓይሊ ተቃወምናዮ ናይ ኣግኣዝያን ዓላማ፣ ኣግኣዝያን ዓላማ ከዓ እዚ ኤርትራን ትግራይን ብሓደ ሃገር ጌርካ ኢትዮጵያ ምፍራስ፣ ኢትዮጵያ ምፍራስ፣ ነቲ ናይ ኣስላማዊ፣ ዓረባዊ ኢሎም ዝኣምኑሉ ነስላማይ ድማ፣ ዓረባዊ ክብሉ ከለዉ ኣስላማይ ማለት እዩ ብካልእ ኣባህላ፣ ነስላማይን ትሕቲ እግርኻ ደቂስካ ናይ ኣባሓጎታቶም ናይ በዓል ሃፀ ዮሃንስ፣ ናይ በዓል ሃፀ ምኒልክ፣ ናይ ሃፀ ሃይለ ስላሴ ናሃቶም ታሪክ ክመልሱ ዝደልዩ ዘለዉ ሰባት እዚኣቶም፣ ንሕና ከዓ ክነስተውዕልን ክንዕዘብን፣ ዋላ እኳ ብዙሕ ነገር ሓይሊ የብልናን እሞ ብዙሕ ነገር ክንገብር ተዘይከኣልና፣ ግን ኣብ ድቃስ ክንነብር ኣይግባኣናን እዩ። ፈለጥ ኣለና እንታይ ይግበር ኣሎ፣ ብኩሉ ሸነኻትና ማለት እዩ። እንታይ ይበሃል ኣሎ፣ እንታይ ይግበር ኣሎ፣ እንታይ ይሕሰበልና ኣሎ። ኣብዚ ጦርነት እዚ ከዓ ርኢናዮ ኢና፣ ኩላትና ርኢናዮ ኢና። ናበይ ከዘንብልዎ ከም ዝደለዩ እቲ ጦርነት፣ መን ቀታላይ ክገብርዎ ከም ዝደለዩ፣ ምስ ፈሸሉ፣ ፖለቲክኦም ምስ ፈሸለ፣ ናብ ኣስላም ኤርትራን ኣስላም ኢትዮጵያን ኣፀጊዖም፣ ኣስላማይ ነንሕድሕዱ ብሕማቕ ንክረኣኣይ ኣብቂዖሞ እዮም። ማንም እስላማይ ትግራዋይ ሕጂ ክትሓቶ ከለኻ፣ "እዞም እስላም ኤርትራ" ይብለካ። እሶም እኳ ድምፂ ዘይሃቡ፣ እሶም ከም ዘይገበሩ፣ በቃ፣ ብሬንዎሽ ተገይሩ። እቶም ፀላእቲ ንዓላምኦም ኢሎም ዝሰርሕዎ ዘለውስ መሳርሒ መጋበሪ ገይሮሞ፣ በቃ መሳርሒ። ነቲ ናሃቶም ዓላማ ንኸሳልጠሎም ተኸታሊ ገይሮሞ። ኣይ ሙስሊም ትግራይ እኳ ብዙሕ እንታይ ሽሙ የብሉን፣ ብዙሕ እንታይ ሽሙ ይኮነን። ምክንያቱ ንባዕሉ ነፃነት ከውፅእ ዘይኽእል ንምንታይ ከምዚ ኢሉ ኢልካ ዝገርም ኣይኮነን። ሙስሊም ትግራይ ካብቶም ርሱዓት እዩ። ካብቶም ባዕሎም ንክርስዑ ዝተገበሩ፣ ባዕላቶም ነብሶም ረሲዖም፣ መንነቶም ረሲዖም፣ ዲኖም ዘየቕድሙ፣ ትግራውነት ዶ ሃገራውነት ዶ እንዳተባሃለ፣ እቲ ቀድሚያ ከቕምጥዎ ዝግባእ ኣይክልክለካን እዩ። ለኣኑ ዲንካ ሃገርካ ፅላእ ኣይብልን እዩ። ንሃገርካ ስራሕ ኣይትስራሕ ኣይብልን እዩ። ንህዝብኻ ፅላእ ኣይብልን እዩ። በፍፁም ኣይብልን እዩ። ምንም ዝዋቃዕ ነገር የለን። ግን ብቐዳምነት ኣነ ግን ነቲ ዝፈጠረኒ ጎይታ ፅባሕ ንግሆ ንዕኡ ከይደ እንታይ ጌርኪ ተባሂለ ዝሕተተሉ ስለ ዘለኒ፣ ኣነ ብቅድሚያ ትግራይ ትኹን ኢትዮጵያ ትኹን ኣቐሚጠ፣ ዲነይ ድሕሪ ኩሉ ገይረ ክነብር ኣይደልን እየ። እዚ ናተይ ኣቕዋሚ ማለት እዩ። ምስቲ ዲነይ ግን ኩሉ ዘይቅዋቃዕ ስለ ዝኾነ፣ ኣልሓምዱሊላህ፣ እቲ ዝበለጸ ዲን፣ ዝበለጸ ሸሪዓ ኣላህ ስብሓን ወተዓላ ስለ ዘቐመጠልና፣ ንኹላትና ብኹሉ ኣጠቓሊልና ክንነብረሉ፣ ምንም ንሓደ ንሓደ ከይተዋቅዐ፣ ግን ኩሉ በብታራ ቦታ ቦታ ኣለዎ። ሓደ፣ ክልተ፣ ፕራዮሪቲ ከም ዝብልዎ፣ መን እዩ ቀዳማይ፣ መን እዩ ካልኣይ፣ መን እዩ ሳልሳይ እምበር፣ እቲ ሳልሳይ ክኸውን ዝግባእ ቀዳማይ ተቐሚጥካዮ ኣይከውንን እዩ። ስለዚ፣ ሃገራውነት ኢልና ብሃገራውነትና ሰሪሕና፣ መጠረሽትኡ ግን ናብ ምንታይ እዮም ኣታክ ገይሮምና? ብሃይማኖትና። ስለዚ ኣልሓምዱሊላህ፣ ዲንካ ቀዳምነት ጌርካ እንድሕር ጸኒሕካ ተዓዋቲ ኢኻ ትኸውን። ምኽንያቱ፣ ትኸስሮ ነገር የለን። ናይ ሃገርካ እውን ኣይትኸስሮን፣ ናይ ዲንካ እውን ኣይትኸስርን ማለት እዩ። እንተ ሃገራዊ ጌርካ ጸኒሕካ ግን መሳርሒ ይጥቀሙልካ እሞ ድሕሪኡ፣ "ቧእ፣ እዚ ደኣ እዚ ኣኽራሪ፣ እዚ ደኣ እዚ እስላማይ፣ እዚ ደኣ እዚ ገለ፣ እዚ ገለ" እንዳተባሃለ ሹም፣ ኣነ እየ ዝበለ ሹም ይወሃበካ። ብርግጽ ንሕና፣ ጅሃድ እዩ ተባሂልና፣ ክሕጉሰና እዩ ዝግባእ እምበር፣ ኣየሕመና። ምኽንያቱ እቶም ሙጃሂዲን ዝበሃሉ፣ እቶም ዝበለጹ ሰባት ዝነበሩ ኣብ እስልምና ንዲኖምን ንዓላምኦምን ብገንዘቦም፣ ብህይወቶም፣ ብኹሉ ብግዜኦም ዝተቓለሱ ተቓለስቲ ማለት እዩ ሙጃሂዲን። ላኪን ሙጃሂዲን ንምንታይ ዓላማ እዩ እንድሕር ኢልና፣ ፊ ሰቢልላህ፣ ንረቢ ኢሎም ተጃሃዲኦም እምበር ንስልጣን ዶ፣ ንገንዘብ ዶ፣ ንንስቲ ዶ፣ ንገለ ኣይኮነን ነይሩ። ስለዚ ከምኡ ስለ ዝኾነ፣ ርኢኹሞ ማለት እዩ። መጀመርታ ንሕና ንሃገር ንህዝብና ንገለ ንገለ ኢሎም፣ ኣብቲ ውሽጢ ግን ትንሳኤ ዓባይ ትግራይ ድዮም ዘይበሉ፣ ኣጋእዝያን ኮይኖም ድዮም ዘይሰርሑ፣ ብኩሎም ሸነኻቶም ኮታስ ሜድያ፣ ፖለቲከኛታት ብምልኦም ኩሉ ስርሖም፣ ከምኡ እዩ ነይሩ። ንሕና ከዓ ብሓይሊ ተቃዊምናዮም ኢና፣ ኣረዲእናዮም ኢና። እዚ ትገብርዎ ዘለኹም ሓደጋ እዩ፣ ንህዝቢ ትግራይ እውን ጠቃሚ ኣይኮነን። ምኽንያቱ ኣብዚ ሕጂ ጀኖሳይድ በፂሑና እንዳበልኩም እንደገና ከዓ ናብ ካልእ ሽግር ኣይትእትውዎ ኢልና፣ ብዙሕ ተቃሊስና ከም ዝተኸታተልኩሞ ካብ መጀመርታ ማለት እዩ። ስለዚ፣ ሕጂ ከዓ በዓል ብርጌድ ንሓመዱሲ በዓል መን እዮም እንተኢልና ንሳቶም እዮም። በዓል ተስፎም፣ በዓል ሰልጠነ፣ በዓል ዮሴፍ ገብረ ህይወት፣ ክልቲኦም ክልተ ዮሴፍ ገብረ ህይወት ሓደ ፈላስፋ ኢሎሞ ኣለዉ። ናቶም ፈላስፋ፣ እቶም ካልኦት ከዓ ወላ እቶም ሜድያታት ወላ ሕጂ ብክልቲኡ ሸነኽ ማለት እዩ፣ ወላ ብተጋሩ ሸነኽ ወላ ብኤርትራውያን ሸነኽ ሲ ያ፣ ወላ ብኤርትራውያን ሸነኽ ወላ ብተጋሩ ሸነኽ፣ ዝግበር ዘሎ ሲ፣ ንሱ እዩ ማለት እዩ። እንታይ እዩ እቲ ናይ ኣጋኣዚ ዓላማ፣ እቲ ናይ ብሓደ ሕጂ ከዓ እቲ ወፍሪ ሰላም ኢሎም ገይሮሞ ዘለዉ ወፍሪ ጦርነት ድዩ ወፍሪ ሰላም፣ ክትፈልጥ ኣይትኽእልን። ምኽንያቱ እቲ መጀመርታ ሰላም ምስ ገበሩ ህወሓት ትዝክሩ ተኾንኩም፣ እቶም ቀንዲ ተቃወምቲ ንሶም እዞም ናይ ደለይቲ ፍትሒ ዝበሃሉ ንምንታይ ህወሓት ሰላም ዝገብሩ፣ ንምንታይ ንኤርትራ ዘይተዋግኡ ኢሎም እዮም። ዋ፣ ሰላም ዝደሊ ሰብ ደኣ ካብ መጀመርታ እንድዩ ደኣ ዝቕበሉ? እንታይ ኮይኖም ደኣ ሽዑ ዘይተቐበልዎ? ንምንታይ ደኣ ተቃዊሞሞ ደኣ? ቀንዲ እኮ ሰላም ዘድልዮ ህዝቢ ትግራይ እዩ። እቲ ኣብ ጦርነት ዘሎ እዩ ሰላም ዘድልዮ። እምበር ስኻ ኣብዚ ኣብ ወፃኢ ኮንካ፣ ጭፈራን ስዕስዒትን ዘይዓረፍካ 3 ዓመት፣ ሓንሳእ ብኣሸንዳ፣ ሓንሳእ ብገለ፣ ሓንሳእ ብገለ፣ መራኸቢ፣ መስተይ፣ መስከሪ፣ እዚ ኩሉ እንዳገበርካ፣ ብሹም ናይ ህዝቢ ትግራይ እንዳገበርካ፣ ዝሃፍተመ ሃፍቲሙ፣ ዝተመርዐወት ተመርዕያ፣ ዝወለደ ወሊዱ፣ ኮታስ ጽቡቕ ምኽንያት ኮይኑሎም ማለት እዩ። ጽቡቕ፣ እሱ ማሕበራዊ፣ ናይ ሶሻል ላይፍ ጸገም የብሉን እንዲ፣ ግን ንምንታይ ብሹም ህዝቢ ትግራይ ይሽቀጥ? ዘድልዮ ህዝቢ ትግራይ ሰላም፣ ካብ ድሮን ድሒኑ፣ ካብ ጦርነት ድሒኑ፣ ኩሉ ሰብ እፎ ኢሉ ክወፅእ ክኣቱ ዘድልዮ ዘሎ እሱ እዩ። ስለዚ እዞም ሰባት እዚኦም ሽዑኡ ሰላም ኣይንደልን፣ ንምንታይ ህወሓት ከይዳ ከምቲ ዝደለይዎ፣ ኣስመራ ተዘይኣተኹ ዝበሉ ከምኡ ደልዮም ነይሮም። ኣጉሪዖም፣ ኣጉሪዖም፣ ኣጉሪዖም ኩሎም ብተጋሩን ብኤርትራውያን እዞም ናይ መንነት ቅልውላው ዘለዎም፣ ናይ መንነት ተቃላሳይ ይብሉኻ። ተጋሩ ምዃኖም ዝተረድኦም ሕጂ ማለት እዩ። ሕጂ ዝተግረሩ፣ ሕጂ ዝተግረሩ። ሓደ ሰብሲ ብመንነቱ ይውለድ። ትግራዋይ ተኮይኑ ካብ መጀመርታ ትግራዋይ፣ ንሕና ተጋሩ ኢኹም እንዳበሉ ዕብዮምና፣ ተጋሩ ምዃንና ፈሊጥና። እቲ ሓደ ኸዓ ኤርትራዊ ምዃኑ እንዳበሉ ዕብዮሞ። እዚኦም ግን ኣጉል ዝተረፉ ሃንደበት ሃንደበት ተጋሩ ምዃኖም ዝፈለጡ ሲ ሓቂ ይመስለኩም? ንሓቂ ንሊላህ ተጋሩ ኢና ዝብሉ ዘለዉ፣ ኣነስ እቶም ተጋሩ እዩ ዝኣምኑ እዮም ዝገርሙኒ። መሳርሒ ከም ዝገብርዎም ዘለዉ ዘይርድኡ ንምንታይ እዮም? ግን እንታይ ይመስለኩም? እቲኦም መሳርሒ ክገብርዎም ደልዮም ንኢሳያስ ከውድቑ፣ እቲኦም እውን ንዓላማ እዮም ዝኸዱ ዘለዉ ምስኣቶም፣ እታ ባሕሪ ስለ ዝደለዩ፣ ኤርትራ ስለ ዝደለይዋ። በቃ ትማሊ ኣምሓራ እዩ ባሕርኻ ክወስደልካ ንሕና ንሕልወልካ ይብልዎ ነይሮም። ሕጂ እቲ ኣምሓራይ ከዓ ምስቲ ኤርትራዊ ሰላም ገይሩ፣ ፍቕርን ሰላምን ገይሮም። ሕጂ መን እዩ ተሪፉ ዘሎ? እቲ ዓላማ እዩ ተሪፉ ዘሎ። እቲ ዝበሃል ዝነበረ ኣብቲ ዓላማ ሓሶት እዩ። ኣምሓሩ እውን ንረብሖኦም ከዓ ምስ ኤርትራውያን፣ ምስ ኢትዮጵያውያን፣ ምስ ኤርትራውያን እውን ሰላም ገይሮም። ሕጂ እታ ባሕሪ ብሰላም ንክሰርሑላ ይነብሩ ኣለዉ ማለት እዮም። እቲ ባሕሪ ሲ ንኩሉ ይጠቃሚ ነይሩ። ድሕሪ ብሰላም ኮይኑ ኩሉም ተጠቐመ ነይሩ። ሕጂ ግን እቶም ናይ ደለይቲ ፍትሒ ዝብሉ ዘለዉ ምስቶም ተጋሩ ግን እሳ እታ ቀንዲ ዓላማ። እቶም ደለይቲ ፍትሒ ስያ ያኢ ነቶም ተጋሩ ሲ እታ ባሕሪ እንኩም፣ እታ ኤርትራ እንኩም ውሰድዋ። ከምዚ ይገርመካ እዩ፣ ይገርመካ እዩ። እቲ ባሕሪ ሲ ከምዚ ጊፍት ድዩ ይመስሎም ዘሎ፣ ወላ እቲ ሃገር እንታይ ሕጊ ናይ ዓለም ዘሎ፣ እንታይ እዩ ዘሎ እቲ ኩነታት ናይ ኤርትራ ክርድኦም ዘይኽእል ሲ፣ ኣብ ሕልሚ ኣባ ሓጎታቶም፣ ኣብ ሕልሚ ናይ ኣንድነት፣ ኣንድነት፣ ኣንድነት ቅድሚ ሕጂ ዝገብርዎ ዝነበሩ እኮ እሲኦም። ኣንድነት ኩሉ ግዜ ንኤርትራ ብኣንድነት ዝደልይዋ፣ ናብ ኢትዮጵያን ናብ ትግራይን ዝጽግዑ፣ ሰላም እውን ዝኸልእዎ ነቲ ኤርትራዊ ማለት እዩ። ሰላም ገይሩ እኮ ምነበረ ነይሩ እዩ። እቲ ኤርትራዊ ነንሕድሕዱ እመኑኒ ሰላም ተዝህብዎም ነይሮም፣ ወላ ክርስትያኖም ወላ ኣስላሞም ብሰላም ገይሮም ሃገሮም መሃነጽዋ መርአይኹም ነይሮም። ግን ዕድል ኣይተዋሃቡን። እታ ኤርትራ ሲ ናይ ኩሉ፣ ብኩሉ ሸነኽ ክትውሰድ ስለ ተደለየት፣ ቅድሚ ሕጂ በምሓሩ እዮም መኻንዩ ነይሮም። ሕጂ ኸዓ ባዕላቶም ንባዕላቶም ብምንታይ ብሓይሊ ስለ ዘይከኣሉ፣ ኣስመራ ክኣትዮ ኢለ ክኣትዉ ስለ ዘይከኣሉ፣ እንኳን ኣስመራ ክኣትዉ፣ ስታ ናይ ትግራይ ካርታ ከማነይ ኣብ ኢድ ጸላእቲ እንዳሃለወት ሲ ወፍሪ ሰላም ኢሎም ምስዚኦም፣ ናይ መንነት ቅልውላው፣ ናይ መንነት ተቃላሲ ዝብሉ ኣጋእዝያን ምስኦም ኮይኖም ሕጂ ኸዓ ይሰርሑ ኣለዉ። ኣነ ናይ ተጋሩ ብጣዕሚ ኢኹም ትሕዝኑኒ። ወላሂ ብጣዕሚ ኢኹም ትሕዝኑኒ። መርገጽ ዘይብልኩም፣ እንታይ እዩ ድልየትኩም ዘይትፈልጡ ማለት እዩ። ትማሊ ትማሊ ኢትዮጵያውያን ኢልኩም ካብ ኢትዮጵያውያን ንላዕሊ ኣክት ትገብሩ ነይርኩም። ካብ ኣምሓሩ ንላዕሊ ኣክት፣ ካብ ኦሮሞ ንላዕሊ ኣክት ትገብሩ ነይርኩም። ምስ ኦሮሞ ክንስታ ተሰማሚዕኩም ክንቃለስ ኢልኩም፣ ምስ ገለ ክነብል ኢልኩም። ሕጂ ኸዓ ወዲእኩም፣ ወዲእኩም እሳ እታ ናይ ኣጋእዝያን ዓላማ ንዓኣ ክትፍትኑ ብኻልእ ሸነኽ ኸዓ፣ ሕጂ ብኻልእ መንገዲ እዮም ክፍትኑ ደልዮም። በታ ጦርነት ኣይከኣልዎምን ሻዕብያ። ሻዕብያ ኣይከኣልዎምን። ኦ፣ ተሸኒፎም። ተሸኒፍና ግን ኣይብሉን እዮም። ናይ ተጋሩ ሽግር፣ ነዚ ሰላም እዚ እውን ብሓይልና ኢና ኣምፂናዮ እዮም ዝብሉ። ነቲ ናይ ፕሪቶርያ ዝፈረመቶ ህወሓት ብሓይልና ኣምፂናዮ ኢሎም። ኣነ ዝገርመኒ ዘይሓፍሩ፣ እንደገና ሕጂ እውን እቶም መራሕትኦም ዘምልኹ ኣሜሪካ መፂኡ ጻድቃን፣ ስብሓት ነጋ ገለ ገለ ኢሎም ሲ ንዖም በቃ ክሰግድሎም እዮም ዝደልዩ። ኣብ ትግራይ እኮ ሚልዮን ዝሞተ፣ ሚልዮን ስንኩል ዝኾነ እዩ ዘሎ ውፅኢት ናይዚ ጦርነት እዚ። ትፈልጡ ዲኹም? እቶም ሚልዮን ስንኩላት ከማነይ ሰብ ከይሪኦም ከይሰምዖም ሓቢኦሞም መሳኪን። እዞም ኩለን ደቂ ኣንስትዮ ተደፈራ፣ ብመን ከም ተደፈራ ብዙሕ ኢንፎርሜሽን ኣለና። እቲ ምድፋር ዝመፀ፣ እቲ ዘጋንንዎ ዝነበሩ፣ ንባዕላቶም እንታይ ይገብሩ ከም ዝነበሩ ሲ ብዙሕ ኢንፎርሜሽን እንዳወፀ እዩ። ሕጂ ተሓቢኡ ዝነብር ድማ ኣይኮነን፣ ክወፅእ እዩ። እቶም ዘውፅእዎ ሰባት ምስ ኣውፅእዎ ክንዛረበሉ ኢና። መን እዩ እቲ ኣብ ልዕሊ ህዝቡ ጆኖሳይድ ዝፈጠረ? እዚ ጆኖሳይድ ትባል እኮ ቃል እኮ ገዲፎማ። ገዲፎማ ዝገርመኩም። ዓሪፍና። ንዓይ ኣብ ዝኣተኽዎ ንስኺ ጆኖሳይድ ኣብ ትግራይ ተገበረ እንዳበልኪ ትዛረቢ እንዳበሉ ብዓንቃረይ ሒዞም ክንደይ ይዛረቡ ነይሮም። ንባዕሎም ጆኖሳይድ ኢሎም ኣየልዕልዎን እዮም ሕጂ። ምኽንያቱ ሓሶት እግሪ የብሉን ይብሉ ክምስሉ ከለዉ። ኣብ ትግራይ ጦርነት ኣይኮነን፣ ጸገም ኣይበጽሐን፣ ህዝቢ ኣይሞተን ማለት ኣይኮነን። ከምኡ ክንብል ከለና ግን እቲ ዓይነት ዝነበረ ጦርነት፣ እቲ ዝነበረ ጉድኣት ግን እንታይ ዓይነት ሹም ከም ዝሃብዎ፣ እንታይ ዓይነት ክኸውን ከም ዝደለይዎ፣ ንምንታይ እዩ ከምኡ ተጠቒሞምሉ፣ ንሃገረ ትግራይ ንምፍጣር፣ ኢትዮጵያ ንምብትታን፣ ኢትዮጵያ ዝብተን፣ ንምንታይ ትብተን ኢትዮጵያ? ሚእትን ገለን ዘለዋ ሚልዮን ሲ ኣፍሪስካስ ንባዕልኻ ን10 ሚልዮን ን5 ሚልዮን ጥዒሙካ ክትነብር ሲ እንታይ ዓይነት ኣተሓሳስባ እዩ እዚ? ወላ ካብ ኢትዮጵያ ክትፍለ ተደሊኻ እኮ ናይ ግድን ኣይኮነን ክተፍርሳ። ናይ ግድን ኣይኮነት ኢትዮጵያ ክትፈርስ፣ ናይ ግድን ኣይኮነን ኩሉ ህዝቢ ዘሎ ኣብ ጦርነትን ኣብ ዑና ክኣቱ። ግን ብጣዕሚ ናይ ኤጎ ኣተሓሳስባ ከም ዘለኩም ከምኣ ኢኹም ኢልኩም። ትማሊ ዓድኹም ከም ዘይኮነት፣ ሕጂ እውን ስቲል ዓድኹም፣ ፈቲኹም ኣይፈተኹም ኢትዮጵያ ዓድኹም እያ። ፈቲኻ ጸሊእኻ ኣነ ኣዴኻ በለ ሰበይቲ። ባርያሲ ኣዲኡ ሓቢእዋ እንዲፍቲ መርዑ መዓልቲ በዓል ኣዴታትና ክዕላና ከለዋ ባርያ ስለ ዝኾነት ሰሕፊራቶ ሓቢእዋ ኣብቲ መርዓ ማለት እዩ። እዚ ኩሉ ሰብ ሕጂ እንዳሳዕስዐ እንዳበልዐ እንዳሰተየ ንዓኣ ተረገም ኣሲሩ ኣቕሚጡ ኣብቲ ውሽጢ ማለት እዩ። ወፂኣ ብሓይሊ መፂኣ ኢላቶ እንዳሳዕስዐት ኢሎማ ፈቲኻ ጸሊእኻ ኣነ ኣዴኻ። ሕጂ ኸ ኢትዮጵያ ፈቲኹም ጸሊእኹም ዓድኹም ንሳ ካልእ ዓዲ የብልኩምን። ናይ ኢትዮጵያ ፓስፖርት ሒዝኩም ኢትዮጵያ ትመላለሱ ንሪኦኩም እኮ ኣለና ትኸዱ ኣለኹም። ሕጂ ትማሊ ንሕና ክንኣቱ ከለና ናብ ኢትዮጵያ ናብ ትግራይ ክንደይ ኡ ኢልኩም ስብሓንላህ ንዓኹም ሕልፊ ዓዲ ከም ዝኾነት። ሕጂ ግን ትኣትዉ ኣለኹም። ኢትዮጵያ ትግራይ ድማ ኢትዮጵያ ከይኣተኹም ኣዲስ ኣበባ ከይኣተኹም ክትሓልፍዋ ኣይትኽእሉን ኢኹም። ስለዚ እዚ ዳብል ሞራል ዝግበር ዘሎ በቲ ወገን ትግራዋይ ይኹን በቲ ወገን ኤርትራዊ ደላይ ፍትሒ ወላ ደላይ እንታይ እዩ ደላይ ፍትሒ ድዩ ወላ ደላይ ምእሳር ኣይፈለጥናን። ኣልምሂም እዚኣቶም ዝገብርዎ ዘለዉ በቲ ሓደ ወገን እንታይ ይመስለኩም? እቲ ዋጭዋጭ ዝበሃል ኣብቲ ሶሻል ሜድያ ኣብ ሶሻል ሜድያ እዩ ዝተርፍ። ወየ ናይ ግድን ሰብ እቲ ፍልጠትን ማዕሉማትን ክህልዎ ኣለዎ ማለት ኢንፎርሜሽን ክህልዎ ኣለዎ ማለት እዩ እምበር ኣብቲ መሬት ኬድካ ክትሪኦ ከለኻ ካልእ መልክዕ እዩ ዘለዎ። እታ ኢትዮጵያ ርኢናያ ኣይፈረሰትን። ኣብዚ 2 ዓመት ጦርነት ንባዕሉ ሲ ክንደይ ነገር እዮም ሰሪሖም ጸኒሖም። ወላሂ ኣነ ገሪሙኒ። ቦታታት ዝፈልጦ ዝነበርኩ ዝኸድኩ በቃ ኮምፕሊትሊ ተቐይሩ ረኺበዮ። ኣብዚ ጦርነት እዚ በዓል ቄራ ዝበሃል ካልእ ዝነበረ ካልእ ኮይኑ ጸኒሑኒ ሰንቢደ። ቦሌ ኮይኑ በቃ ቦሌ ዝመስል ኮይኑ። መንገድታት ክንደይ ተሰሪሑ፣ ካልእ ክንደይ ተሰሪሑ፣ ገዛውቲ ፎቃት ክንደይ ተሰሪሑ። እዚ ኣብ ጦርነት ግዜ እዩ። ኣብ ናይ መቐለ እዩ ጠጠው ኢሉ፣ ናይ ትግራይ እዩ ጠጠው ኢሉ እምበር ኢትዮጵያ ጠጠው ኣይበለትን። ይኽፋእ ይጸብቕ እቲ ህዝቢ ይነብር ኣሎ፣ እቲ ላይፉ ከዓ ይቕጽል ኣሎ። ጦርነት ከም ዘሎ ኣብ ትግራይ ሲ ዘይፈልጥ ሰብ ነይሩ እዩ። ምክንያቱ ኣብ ላይፍ እዩ ዝገብር። እንታይ ኣብቲ ውሽጢ ኣዲስ ኣበባ እቲ ቀንዲ ከባቢታት ስጋብ እንታይ ሽሙ ዘይኮነ እቲ ኣብ ከባቢ ዘሎ ምናልባት ጸገማት ዝወርዶ ግን ጸገማት ኣሎ ዶ? እወ ኣሎ። ሽሕን ሚእትን ጸገማት ኣሎ። ወላ ቅድሚ ሕጂ እውን እኮ ነይሩ እዩ ጸገማት። ኣብ ኢትዮጵያ ስርቂ ኣሎ፣ ኣብ ኢትዮጵያ ከምዚ ይግበር ኣሎ፣ ኣብ ኢትዮጵያ ይብሉኻ። ወቀደም ከይነበረ እንድዩ? ቀደም ምቕታል ኣይነበረ እንድዩ? ስርቂ ይነበረ እንድዩ? ኩሉ ግዜ ነይሩ። እቲ ጸጥታ ከዓ ጸጥታ ንኸይህሉ እቶም ጸላእቲ እውን ኢድ ከም ዘለዎም ፍሉጥ እዩ። ምክንያቱ እታ ክትፈርስ ደልይዋ ዓዲ ሲ ስቕ ኢሎም ኣይርእዩን እዮም። ክትፈርስ እሞ ንሕና ሃገር ክንሰርሕ ዝብሉ ዘለዉ ኣብ ተፈላለየ ሸነኽ እውን ብተፈላለየ ሹማት ብተፈላለየ ምክንያቱ ኣብ ስልጣን ዝነበሩ ን27 ዓመት መእተውን መውፅእን መቸም ኣይጠፍኦምን እዩ። እዚ ክንብል ከለና ድማ ንዕኡ እውን ንኸይሰርሕ ዘብቅዕዎ ባዕላቶም ሰሜን እዝ ባዕሎም ወቂዖም እንዳሃለዉ ኣብይ ኣሕመድ ሰሜን እዝ ወቂዕዎ መፂኡ ክዋግአና እዮም ግን ኣይኮነን፣ ሓሰውቲ እዮም። እቲ ሓቂ ዝወፀ ሕጂ ግን ባዕላቶም ከም ዝወቅዕዋ፣ ባዕላቶም ጦርነት ከም ዝዓደሙ፣ ባዕላቶም ፈኸራ ከም ዝጀመሩ እዚ ኩሉ ወፂኡ እዩ። ሕጂ ኩሉ ሰብ ይፈልጦ እዩ። እቲ ካድረ ተዘይኮይኑ ክበኪ ዝውዕል ዘሎ ንሕና ወቂዓትና ኢትዮጵያ ክተጥፈአና ደልያ ብትግራውነትና ብመንነትና ሓሶት እዩ እዚ ኩሉ። ኣብይ ኣሕመድ ንትግራዋይ ብትግራውነቱ ከጥፍኦ ኣይኮነን መፂኡ። ትግራዋይ ግን ተቃዊምዎ። ነዞም ሚልዮን ሕጂ ስንኩላት ዘለዉ ትፈልጡ እንታይ ኢሉ ኣብይ ኣሕመድ? እዚኦም ጸረ ኢትዮጵያ ስለ ዝሰርሑ ኣነ ኣይሕክሞምን እየ ኢሉ። እቶም ኢትዮጵያውያን ከይዶም ንኢትዮጵያ ኢሎም ተዋግኡ ዝሞቱ ግን ንዕኦም ግን ግዴታ እዩ። ክሕክሞም እየ፣ እቶም ገንዘብ ዝሕገዙ ቤተሰባት ክሕግዞም እየ። ኣማ እዞም ናይ ትግራይ ግን እቶም ዘዋፈርዎም ንሶም ሓላፍነት ይኽኣልዎም ተባሂሎም። እዚ ከዓ ትኽክል እዩ፣ ትኽክል ፍትሒ እዩ። ምክንያቱ እስኻ ኢትዮጵያዊ ኢኻ፣ ንኢትዮጵያ መፂኻ ክትዋጋእ ከለኻ ኣበይ ዓዲ እዩ? ኣነ ሕጂ ሲ ስዊድናዊት እየ፣ ንስዊድን ዓዲያ ኢለ ፈሪመ ተቐቢለ ጸረ ስዊድን ክሰርሕ ከለኹ ኦፍኮርስ ኣብቲ ዝግባእ እዮም ዘብፅሑኒ። ኩሉ ይገብርዎ ድማ ኣለዉ። ዝኾነ ወንጀለኛ ገለ ዝገበረ ዜግነት ይስሕብሉ ኣለዉ። ፍቓድ ተዋሂብዎም ዝነበሩ ኣሕዲጎም የባርርዎም ኣለዉ። እዚ ኣብ ኩሉ ሕጊ ዘሎ እዩ። ኢትዮጵያ ከዓ ናይ ግድን መንግስቲ ባዕላቶም ከም ጥዑያት መሲሎም ንዓ ተረከብ ኢሎም ሂቦሞ ከይዶም። ግን መጠረሽቱ እንታይ እዩ ነይርዎም ፈኸራ? ኢትዮጵያ ብዘይ በኣናሲ ቁልፋ ምሳና እዩ ዘሎ፣ ቁልፋስ መለስ ሒዝዋ ከይዱ እዮም ዝብሉ ነይሮም። ዋ፣ ላ መለስ ኣይወሰዳ ወላ ገለ ይወሰዳ። ኩሉ መራሒ ናይ ባዕሉ ቁልፊ ኣለዎ። ብቁልፊ እዩ ዝኸይድ። ንሳቶም ግን እቲ ጃህራን እቲ ፈኸራን ኣብ ምንታይ ከም ዘብፅሖ ነቲ ህዝቢ እዩ ዘሕዝነካ እምበር ንሳቶም እኮ ሓደ ኣይኮነን። ፃድቃን ኣይሞተ፣ ምግበይ ኣይሞተ፣ ጌታቸው ረዳ ኣይሞተ፣ ደብረፅዮን ኣይሞተ። መን እዮም ካልኦት መራሕቲ ከንፈልጦም? ወላ ሓደ መራሒ ኣይሞተን። ወላ ሓደ። ዋ፣ እታ ጦርነት ሲ ንዖም ዘይሞቱላ ምኽንያትስ እንታይ ኣላታ? ንምንታይ ትፈልጡ? እቶም መናእሰይ ክልተ ሰለስተ ብርጌድ ዝሕልውዎም ዝነበሩ ንዓቶም ንሶም ይሞቱ፣ ንሳቶም ግን ህይወት ኣለዉ። ሕጂ ፈቆዶ ኣሜሪካ፣ ፈቆዶ ገለ ሸናዕ ይብሉ ኣለዉ። ስለዚ ሲ እቲ ሕጂ ዝገብርዎ ዘለዉ ድማ ብርጌድ ንሓመዱን ተጋሩን እዚ ዓላማ እዚ ወጮ ተገልበጥካዮ ወጮ ናይ ኣጋኣዝያን ናይ ሳባውያን ዶ ናይ ኣክሱማውያን ዶ ናይ ትንሳኤ ዓባይ ትግራይ ፈልሲ ትግራይ ህዝቢ ኤርትራን ህዝቢ ትግራይን ክልተ ትግርኛ ተዛራቢ እዚኣ እያ በቃ እታ ጉዳይ። እዚኣ ኣብኣ እዮም ዝኸሉ ዘለዉ። ከምዛ ልክዕ እንጀራ ንኸባ ወታ ስዕስዒትና ንኸባ ኣብኣ ኣብታ ክቢ ኢና ዘለና ስጋብ ሕጂ። በቃ ኩሉ እዩ ክቢ ናህና። እንጀራና ከቢብ፣ ስዕስዒትና ከቢብ። ኣትሊስት እቶም ካልኦትስ ካልእ ዓይነት ካልእ ምግብን ካልእ ስዕስዒትን ዘለዎ ምስ ካልእ ላይፍ እዮም ዝነብሩ ዘለዉ። ንሕና ግን ኣብ ኣፍታ ሽግር ዘለኣለም ትግርኛ ተዛራባይ ክልቲኡ ንባዕሉ ዘይተሰማምዐ፣ ንኻልእ ህዝቢ ጠንቂ ዝኸውን ዘሎ ናይ ጦርነትን ናይ ሽግርን ንሱ እዩ። ኤርትራ ኸዓ ዋናታት ኣለዋ። ሻዕብያ እውን ብዘይ ሓደ ነገር ኣይኮነን ነዚ ኩሉ ብሓይሊ ዝኸድዎ ዘለዉ። ምክንያቱ እዚኣ ዓላማኦም ስለ ዝፈልጡ ማለት እዮም። ሻዕብያ ኸዓ ተዋጊኦም ከ ኣሸኒፎም ወፂኦም። ተዓዊቶም ወፂኦም። ዓወቶም ኣርእዮምና ወፂኦም። መካይኖምን ብፈኸራን ብፅሑፍን ብተግባርን ኣርእዮምና ከይዶም። ዝኸድዎ ቦታ ከይዶም እቲ ዝተረፍዎ ንዕኦም ዘየተኣማምኖም ሰላም ከዓ ሒዞምዎ ኣለዉ። ኣይለቅዎምን እዮም፣ ኣይለቅዎም ድማ። ምክንያቱ እቲ ኣብ ትግራይ ዝግበር ዘሎ ከይተገደፈ ዝለቅዎ ኣነ ኣይመስለንን። ምስ ኢትዮጵያ ክበኣስ ዝፅዕሩ ዘለዉ ድማ ኣብይ ኣሕመድን ኢሳያስ ዓሻሹ ድዮም ዝበኣሱ? ዓሻሹ ድዮም? ኣንታ እዚ ሰብ እኮ ከምዚ ናህና ዝገብሮ ዶ መሲልኩም? እሶም እኮ ብዓላማ እዮም ዝሰርሑ ዘለዉ። ናይ ግድን እኮ ኣይኮንካን ክትፋቶ ንሓደ ዓላማ ክትሰርሕ። ከምዚ ስኻትኩም ሰብኣይን ሰበይትን እዮም ገለ መለ ትቕልዱሎም ዝነበርኩም ኣይኮነን፣ ከምኡ ኣይኮነን። ንሶም ንዓላማ እዮም ዝሰርሑ ዘለዉ። ስለዚ ኣብዚ ድማ ሓባር ጸላእ ኣለዎም። ልክዕ ከምታ ሻዕብያን ህወሓትን ንጀብሃ ንዓላማ ኢሎም ዘጥፍእዎም ሓደ ዓላማ ዝነበሮም ጌም ኦቨር ዝበሎም ከዓ ንዑ እዩ። ቅድሚ ሕጂ ምሳኹም ነይሩና ጌም፣ ሕጂ ግን ጌም ምሳኹም ወዲእና ዓፂና ጌምና ምስ ኣብይ ኣሕመድ እዩ ኢልዎም። ንሳቶም ግን በዓል ስየ ብርሃ ግን እንታይ እዮም ዝብሉ ነይሮም? ኢሳያስ ክነውርዶ ደኣ እቶም ደቂ ከበሳ ንመን ክንገድፎም? እቶም ደቂ እንታይ ሽሙ ንመን ክንገድፎም? ረእይዎም እቲ ክፍኣቶም ሲ ኢሳያስ ኮፍ ክብል ኣብ ኤርትራ መታን ነቲ ኣስላማይ ደቂሱ ክሕዝ፣ መታን ነታ ዓዲ ኣስላመይቲ ሃገር ከይትኸውን ወይ ድማ ኣለካ እንዶ እስላመይቲ ሃገር ክትከውን ማለት ኣይኮነን። ኤርትራ ሕጂ ንሳቶም እንታይ ሽሙ ዝገብሩ ዘለዉ እቲኦም ወላ እቲኦም ኣንጻር ዝኾኑ ዘለዉ ክልቲኦም እቲ ሓደ ናይቲ ሓደ ስግኣት ስለ ዝኾኑ እምበር ሰብ ኩሉ ሰብ ሰላም ገዲፍዎም ብሓደ ሰላም ተዝነብሩ ነይሮም ሕጊ ገይሮም ምነበሩ ነይሮም ብሓደ። ግን እቲ ማጆሪቲ ኣብ ኤርትራ ዘሎ እስላማይ እቲ ማጆሪቲ ኣብ ትግራይ ዘሎ ክርስትያን ምስቲ ማይኖሪቲ ናይ ኤርትራ ክርስትያን ምስ ትግራይ ኣንድነት ኢትዮጵያ ዝብል ኩሉ ግዜ እዚኣ እያ እታ ቀንዲ ሽግር ናይ ቀደም ታሪኻዊት ሽግር እሳ እያ። ተጋሩ ሲ እንታይ እተወኩም? ቅድሚ ሕጂ እውን እቶም ምሁራት ኢሎሞም እዮም። ንሕና ስጋብ መዓስ ኢና ደጀን ናይ ኤርትራ ክንከውን? ደጀን ኣየድልየኩምን ምዃን። ከምዚ መን እያ እንታይ እያ ትብል? እንተኸደት ዓድና እንተመፀት ጓልና ገለመለ ኢላ ትምስል መን እያ ኣይዝከረንን። ነታ ኤርትራ ሲ በቃ ናታ እንድያ ጌራታ ናህና እያ እሞ ንሳቶም ተሓዝዋ ደሓን ንሕና እንተሓዝናያ ድማ ናህና እያ ክንመልሳ ኢና እዩ እቲ ዓላማ። ስለዚ እዚ ዓላማ እዚ ሲ ሰላም ዘለዎ ዓላማ ኣይኮነን፣ ንሰላም ኣይኮነን። ደሓር ከዓ እቲ ደራፋይ እንታይ ኢሉ? ንሕናስ ተጋሩ ኢና ኩላትና በቃ እዚ ሰላም ናይ ሰላም ሲ ናይ ተጋሩ ሰላም እዩ ኢሉ። እሞ ተጋሩ ሰላም ድሕር ኮይኑ ደኣ እንታይ ኣለኩም ደኣ እሞ ናይ ሰላም ተባኢስኩም ዶ ነርኩም ኢኹም ደኣ? ሕጂ እኮ ንስኻትኩም ምስ ነብስኹም ተባኣስኩም ሰባት ኣብ ኤርትራ ዘለኹም ትማሊ ተጋሩ ንኸይትበሃሉ ትግርኛ ኢና ኢልኩም ብቋንቋ ደኣ ትግርኛ ይበሃል እዩ። ትግርኛ ኢና ኢልኩም መሰረትና ተጋሩ ኢና። ንሕና ሕጂ ግን ኤርትራውያን ኢና ተትብሉ እኮ ናይ ጥዑያት ነይሩ። ግን ኣብቲ ዝጥዕመኩም ጥራይ ተጋሩ ክትብሉ፣ ከማኻትኩም ዝጸልእ ተጋሩ የለን። ስለዚ ነቲ ኣብ መንጎ ዘሎ ኣህዛባት ግዳይ ጌርኩም ትጥቀምሉ ግን ረቢ እውን ኣይውፍቀኩምን እዩ። ንዑ እዩ ድማ ዘይውፍቐና። ኣብዚ ቀርኒ ኣፍሪቃ ብሕልፊ ኢትዮጵያ፣ ትግራይ፣ ኤርትራ ንሓደ ጨቂኑ ንሓደ ክነብር እንድዩ ዝደሊ ኣይሓልፈልካን ኢኹም እንዳበልካ ኸዓ። ኣብይ ኣሕመድ ተፈተወሉ እኮ ብዙሕ ነገር ኣሎ። ብዙሕ ነገር ከዓ ገይሩ እዩ። ብዙሕ ጌጋታት ኣሎ፣ ብዙሕ ጽቡቕ ነገራት ኣሎ። ጋና እዩ ድማ ኣይ ዓመት ኣይ ዕለት እዮም ወፂኦም ከውርድዎ ደልዮም። ኣራት ኪሎ ኣቲና ንሕና ክንመልሳ፣ እዚ ሰብኣይ እዚ ኣይገዝኣናን እዩ፣ እዚ ሕማቕ ኣስላማይ ኣይገዝኣናን እንዳበላ እየን ዴሞንስትሬሽን ተጋሩ ይወፃ ነይረን። እሞ ከዓ እንዳፈለጡ ጴንጠ ምዃኑ ግን ኣብይ ኣሕመድ እንድዩ ሽሙ ስለ ዝኾነ ኣሕመድ መሓመድ ግራኝ እንዳበሉ እዮም ኣብ ኣኼባ ይዛረቡ ነይሮም እቶም ኣቕሽሽቲ ናይ ትግራይ። እዚ መሓመድ ግራኝ መፂኡና ዘሎ፣ መሓመድ ግራኝ ዳ መፂዎም ዳ ግን ትደልዮ እሞ ይዝንግዓክም። ባዕላቶም እቲ ሕማቕ ነገር ይደልይዎ ይመፆም ከዓ። ረብል ዓለሚን ከዓ ተፈደሉ። ከም ተመነኻዮ ኢኻ ትረኽቦ። ፅቡቕ ተተመነኻ ፅቡቕ ትረክብ፣ ሕማቕ ተተመነኻ ሕማቕ ትረክብ። ኩሉ ግዜ ሕማቕ ይምነዩ ንኻልእ ሰብ፣ ኩሉ ግዜ እታ ሕማቕ ከዓ ናብ ገዝኦም ትኣቱ። ሶ ፅቡቕ ንኻልእ ተመነ፣ ፅቡቕ ከዓ ረቢ ክበካ። ስለዚ እቲ ዝግበር ዘሎ ሰብ ዋንኡ ኣለዎ። ብርግፅ እቶም ኤርትራ ከም ሃገርን ኤርትራ ዓድና ዝብሉ ከዓ እሶም እዮም ዝበዝሑ። እዚኦም ውሕዳት ኣብዚ ዘዕገርግሩ ዘለዉ ምንም ዝገብርዎ ነገር የብሎምን። ግን እንታይ እዩ ዝብሉ፣ العيار اللي ما يصيب يدوش ኢሎሞ። ማለት ሓደ ጥይት ክትኮስ ከሎ ዋላ ሰብ ተዘይወቃዕሲ ይርብሽ እዩ። እቲ ድምፂ፣ እቲ ሴፍቲ ዘይምዃንካ ኣብ ፍርሓትን ጭንቀትን ክእትወካ ይኽእል እዩ። ሕጂ ከዓ እዚኦም ድማ ሓደሽቲ ይኮኑን። ኣልሓምዱሊላህ ብዙሕ ዝበዝሕ ሰብ ይፈልጦም እዩ። እንተዘየለ ግን እቶም ንዖም ክእምኑ ብከምኡ ዝፍትኑ ዘለዉ ሰባት ግን ያዊ ብሕልፊ ከዓ በቲ ናህና ሸነኽ ዘለዉ ተጋሩ ኣይገርመንን እዩ። ምክንያቱ እዚኣ ዓላምኦም ካብ ቀደም ብኤርትራ ዓረባዊ ጸላኢ ከይመጸና ካብ ደገ እንዳበሉ መን እዩ ዓረባዊ ጸላኢ ኣይመጸኩም፣ ኣስላማይ መጺኡ ኣየጥፈአኩም፣ ባዕልኹም ንባዕልኹም፣ ወላሂ ባዕልኹም ንባዕልኹም ንማንም ከይፈተንኩም ሲ ባዕልኹም ንባዕልኹም ትጠፍኡ ኣለኹም። መን እዩ እሞ ዓረባዊ መጺእኩም? መን እዩ ኣስላማይ መጺኡ ጥፊእኩም ስጋብ ሕጂ? ወላ ሓደ ዝተንከፈኩም የለን ኢላ ባዕልኹም ንባዕልኹም ተኾይኑ። ስለዚ ከምዚ እዩ ዘሎ እቲ ኩነታት። እወ ኣብይ ኣሕመድ ኣስላማይ ኣይኮነን፣ ይፈልጡ እዮም ንሳቶም። ግን ናይ ሹም ኣስላም ስለ ዝሓዘ ኢሎም እዮም ዝጸልእዎ። ክቡር ሓው፣ ሹም ኣስላማይ ስለ ዝሓዘ እዚ ኣስላማይ፣ ምክንያቱ ብሃፃውያን ስለ ዝለመዱ ሓደ ዘይኮነ ሹም ኣብ መንጎ ብታሪክ ንነጋሽ እኳ ዘይኣምኑሉ፣ ንነጋሽ እኳ ንጉስ ዝኣመነ እስላማይ ኢሎም ኣይኣምኑሉን እዮም። ስለዚ ብሕልፊ እቲ ናይ ኣብ ትግራይ ዘሎ ሸነኽ ክቡራት ኣሕዋት ኣይፈቱን እዩ። በቃ እስላማዊ ዝበሃል ነገር ኣይፈቱን እዩ። ብጣዕሚ ይጸልእ። ምናልባት ኣብቲ ናይ I don't know፣ ኣነ ከምኡ ይረኣየኒ፣ ግን እቶም ኤርትራውያን ባዕላቶም ከዓ ይፈልጥዎ። እቶም ኣብ ኤርትራ ዘሎ ድማ ዝሓሸ እቲ መንፈሱ፣ ምክንያቱ ኣብቲ እንታይ እዩ ዝበሃል ኣብ እስትዕማር ወይ ድማ ኣብ ኮሎኒ ተገዚኦም ስለ ዝነበሩ ብጥልያን ብቱርኪ ብገለ ንሳቶም ይምዕብሉ፣ ካባና ኣጸቢቖም ይምዕብሉ። ምስኦም ይሓይሽ ብሓደ ኮይኖም ንመጻኢ ሰላም ገይሮም ተራዳዲኦም ንክሰርሑ ከም ዝኽእሉ። ኣብ ናይ ትግራይ ግን ንእስላማይ እንኳን ዶ ኣብ መሪሕነትን ኣብ ገለን ክመጽእሲ ጋና ኣብታ እንታይ እያ ትበሃል እታ ከም ሰብ ኮይኑ ንክነብር ከማነይ ስጋብ ሕጂ ኣይጠዓሞን ማለት እዩ። ኣይጠዓሞን፣ ኣይፈቕድሉን። ንሳቶም ወነንትን ገደፍትን ሓደግትን ኮይኖም ክነብሩ ጥራይ እዮም ዝደልዩ። ስለዚ እዚ እዩ ቀንዩ ዘሎ። እሳቶም ሕጂ ከምዚ በቃ ኣብ ጀርመን እምኒ ደርብዮም ዕግርግር ፈጢሮምሎም መሳኪን ጀርመን ባጀቶምን ገንዘቦምን ጧዕዋዕዋዕ ኣቢሎሞም ሲ ዓቢ ነገር ዝመስሉ ሲ ተዓዊትና ኢሎምስ ኣብቲ ጓይላ ክስዕስዑ ክትሪኦም ከለኻ በዓል ተስፎም መሓሪ በዓል እዚአን ዕትሮ ናይ ጀርመን ዘለዋ ገለ ክትሪኦም ከለኻ ሲ ትሓፍር ኢኻ በቃ። እንታይ ኢኹም ዓወት ኣምፂኹም? እንታይ ኢኹም ሰሪሕኹም? ህዝቢ እንታይ ኢኹም ሂብኩሞ? ኣብ ህዝቢ ትግራይ ወሪዱ ዘሎ ፀገም ክትኣሊ ዝግበአካ እምበር ንስኻ ኣብዚ ኢንጆይ እንዳገበርካ ንኣመንዝራ ስራሕ ክትሰርሐሉ ብሽም ህዝቢ ትግራይ፣ ኣብቲ ድማ ኣይንሕክመኩምን ተባሂሎም ሚልዮን ዝኣክሉ ኣካለ ስንኩላት ኮይኖም ኮፍ ኢሎም፣ ህይወቶም ስኢኖም፣ ካብ ትምህርቶም ወፂኦም፣ ፊውቸር ናቶም ተበላሽዩ። እዚኣቶም ከዓ ኣብዚ ኮይኖም ከዓ ይዕንድሩ። ዲያስፖራ ገንዘብ ኣኪቦም ከዓ ንባዕላቶም ከምቲ ቅድሚ ሕጂ ዝበልዕዎ ስሚ ይብልዑ፣ በሊዖሞ ሕጂ እውን ይበልዕዎ እምበር ህዝቢ፣ ምስኪናይ ህዝቢ ዝበፅሖ መስለኩም? ኣይበፅሖን እዩ። እዚ ሓደ ሓደ ስእሊ ሪኦም ከምዚ ፋሚሊ ኣኪብና ከም ዘቢልና ገለ ኢሎም ዘብልዎ፣ እቲ ዝወሃብ 1% ክኸውን ይኽእል፣ እቲ ካልእ ግን ንባዕሎም እዮም ዝገብርዎ። ንፈልጥ ኢና ፀቢቕና እቶም ኣብኡ ዝሰርሑ ከመይ ገይሮም ከም ዝካፈልዎ፣ መጠረሽትኡ ብኡ ክበኣሱ ክንደይ ርኢና ኢና። ስለዚ ምስኪናይ፣ እቲ ሓገዝ ክበፅሖ ዝበሃል ብከምኡ መንገዲ ይኮነን ክበፅሖ ዝግባእ፣ ኣይበፅሖን እዩ እውን። እቲ ህዝቢ ግን ረቢ ባዕሉ ሰላም የውርደሉ እምበር፣ እዚኣቶም ሰላም ዝደልዩ ዘይኮኑን ጦርነት ዝደልዩ እዮም። ሕጂ ከዓ ተኮይኑሎም ብርግፅ፣ ህወሓት ሓይሊ ስለ ዘይብላ፣ ሕጂ ድዮም ካብ ኤሮጳ ተላዒሎም ከይዶም ካላሽን ሒዞም ክዋግኡ፣ ንኢሳያስ ከውርድዎ ክንርኢ ኢና። ክንርኢ ኢና ብሓደ ኣለና እሞ፣ ብርጌድ ንሓመዱ፣ ብርጌድ ንኸብዱ፣ ብርጌድ እንዳበሉ እዮም ዝውዕሉ ዘለዉ። ንብለኩም ክቡራት ኣሕዋትን ኣሓትን፣ ስለዚ እቲ ናይ ዝበሃል ዘሎ ኣብቲ ኩነታት ዘሎ ሲ እዚ እዩ ዘሎ፣ እዚ እዩ ዝመስል እሞ፣ ኸይረኛ መዓልቲ ይግበረልኩም ይግበረልና። ናብ ስራሕ ክንኣቱ ኢና ሕጂ። ያ፣ እስከ ሼር በሉለይ ኢኹም፣ ሼር በሉለይ እስከ። ብዙሕ ኣብዚ ዘለኹም ሲ 70 ገለን ኣለኹም፣ ሼር በሉለይ። ምኽንያቱ ሼር ከይትብሉላ፣ ከምዚ ከይትብሉላ እንዳበሉ እንዲዮም እቶም ናህና ዝውዕሉ፣ እቶም ጽልኢ እንታይ ኢሉ? እቶም ሰላም። ኖ፣ ኖ፣ ሰላም እኮ ማንም ጸልእ የለን። ኣነ ካብ ማንም ንላዕሊ እየ ሰላም ዝሓትት ክነግረካ። ቅድሚ ኩሎም ሰላም ኣብ ኢትዮጵያ ከይደ ሰላም ምስ በልኩ እንዲዮም ግዲ ምስ ጸላእትና ከይዳ ሰላም ጌራ ኢሎም ዝዓበዱ። በዓል ጌታቸው ረዳ ምስ ኣተው ንኢትዮጵያ ግን ተሓጒሶም። ትግራይ ምስ ከድኩ፣ ደለይቲ ፍትሒ ይኹን ወላ ተጋሩ ንምንታይ ትእትዋ፣ ንምንታይ ዘይትቐትልዋ ኢሎም እዮም ተዛረቡ። ኣነ ካብ ማንም ላዕሊ ሰላም ደልየ፣ ግን ሰላም ኢልካ ብሹም ካልእ ሽፋን ጌርካ ግን ኣይቅበሎን እየ። ኣነ እውን እኮ ኣብቲ ጦርነት ግዜ እኮ ሰላም ስበኺ ክብሉኒ ከለዉ፣ ኖ፣ ኣብ ሰላም ሰዓት እየ ሰላም ዝሰብኽ እምበር፣ ህዝቢ እንዳሞተ ጦርነት እንዳሃለወ ኣይሰብኽን ይብል ነይረ፣ ዝዝክሩ ተኾንኩም። ሰላም ኣብ ሰዓቱ፣ ኣብቲ ጦርነት ዝርበሉ ከዓ ናይ ጦርነት ኩሉ ሰዓቱ እዩ። ኩሉና ሰላም ክንኣቱ ከለና ከዓ ናይ ሰላም ትዛረብ። ሕጂ ግን ብመንግስቲ ደረጃ ተሰማሚዖም፣ ድሓር ከዓ እቲ ሰላም ሲ ኣብቲ ህዝቢ ይኮነን ሰላም ዝግበር። ዋ፣ ኣብይ ኣሕመድን በዓል ህወሓትን ሰላም ዝገበሩ እኮ እዩ ጦርነት ጠጠው ኢሉ፣ እቲ ምሕዋት። ህዝቢ ንህዝቢ፣ ህዝቢ ኢትዮጵያን ህዝቢ ትግራይ እንዳ እንታይ ዘጻልእ ኣለዎ ዳ? ሰላም ከ ከምጽኦ ምኽኣለ ዶ ህዝቢ? ኣይኽእልን። እቶም ኣብ ስልጣን ኮፍ ኢሎም ዘለዉ ምስ ተዓረቑ እዮም። ሕጂ ከዓ ህወሓትን ኢሳያስን ከዓ ክተዓረቑ እዮም። ዘይተርፍ እዩ ንመጻኢ። ዘይተርፍ እዩ። ወይ ንሱ ንዓኣቶም ኣንበርኪኹ ክመርሖም እዩ ንኹላቶም። ምስ ኣብይ ኣሕመድ ኮይኑ ኣብ ትሕቲኡ ገይሩ ንሱ ክገዝኦም እዩ። ምኽንያቱ ተዓዊቱ ዝወፀ እዩ ናሃቱ ኮንዲሽን ዘቕርብ ማለት እዩ። ተሸኒፉ ዝወፀ ግን ከም ህወሓት ግን ጎይታይ እምበይተይ እንዳበሉ ነቶም ዘለዉ ሰብ ስልጣን። ሕጂ ጌታቸው ረዳ ባዲጋርድ ሒዙ መፂ ኢሎም ሲ በቃ ዓቢ ነገር ገይሮሞ። ባዲጋርድ ዝተገበሩሉ እኮ ንዕኦም ፈሪሖም ገለ ነገር ተኮይኑ ፅባሕ ንግሆ ሓላፍነት ከይጥየቆ እዮም ባዲጋርድ ዝገብሩልካ። እምበር፣ ጌታቸው ረዳ ሕልፊ ስለ ዝኾነ ርኢኹሞ ዶ? ኣብይ ኣሕመድ ክመፅእ ከሎ፣ ኣብይ ኣሕመድ ዳ ፕራይም ሚኒስተር እኳ እዩ። ናይ ኢትዮጵያ ፕራይም ሚኒስተር እዩ። ኣበይ ክተራኽቦም ምስ ጌታቸው ረዳ? ጌታቸው ረዳ ናይ ክልል እዩ። ንስኹም ግን ኩሉ ግዜ ተሓንጎልኩም ከመይ ከም ዝኾነ ኣይርድኣንን። ባዲጋርድ ተገይሩሉ ኢልካሲ በቃ ዓበድበድ። ከምዚ ሕልፊ፣ እሱ ሕልፊ ፈላጥ ሕልፊ። ጌታቸው ረዳ እኮ እንታይ ዓይነት ሰብ ምዃኑ ኩላህና ንፈልጥ ኢና። ኣብ ምንታይ እዩ ተሓይሉስ ንፈልጥ ኢና። ሕጂ ዝንዝን ክንብል ኣይንደልን፣ ግን ኩላህና ንፋለጥ ኢና። ባዕልኻትኩም እንታይ ትብልዎ ነይርኩም ብዛዕባኡ ንፈልጥ ኢና። ባዕልኹም፣ ባዕልኹም፣ ባዕልኹም። ሚንኩም ወኢለይኩም ከም ዝበሃል፣ ካባኹም ናባኹም። እምበር ንሕና ወሪዱና ምስቲ ሓደ፣ ምስቲ ሓደ ኢልና ኣይንፈልጥን። ስለዚ ስራሓውቶም፣ ኣብይ ኣሕመድ ስዒሩ፣ ኢሳያስ ስዒሩ፣ ህወሓት ተሳዒራ፣ መራሕቲ ህወሓት ተሳዒራ፣ ህዝቢ ትግራይ ከዓ ድከቱ ረኺቡ ማለት እዩ። ብመን? በቶም ናይ ባዕሉ። ኩሉ ግዜ ጸላኢ ናብ ካልእ እንዲኻ ተምጽኦ፣ በቲ ናይ ባዕልኻ። እቲ ናይ ውሽጢ ዘሎ ጸላኢ፣ እቲ ውድብ ንባዕሉ ኣብ ሓደ ቦታ ከይዶም ኢሎም ኢኹም ሲ ዝገርመኩም ኣብ ትግራይ ይነግሩኒ፣ እዚ ሕጂ ማለት እዩ። ከይትመፁና ከይንሪኦኩም በቃ ብእምኒ እዮም ሁር ኢሎሞ። ኣይንደልን ክንሪኦኩም ኢሎሞም ንሕወሓት ከይትመፁና። ምክንያቱ እቲ ህዝቢ እውን እኮ ከናፃፅር ክኢሉ እዩ። ብልፅግና ምስ ኣተወት ዝገዝአቶም ሰዓት፣ ሻዕብያ ዝኣተወትሎም ሰዓት፣ ሕወሓት ዝነበረቱ ሰዓት፣ እዚታት ኣወዳዲሩ ሰብ ኣይጠፍኦን እዩ። ኣብ ዝጥዕመካ ኢኻ ትድቅስ። ስለዚ እቲ ፕሮፓጋንዳ ሓሶት ዝገበርዎ ድማ ቁፅሪ የብሉን፣ ቁፅሪ የብሉን። ሓሶት ፕሮፓጋንዳ ላኢላሃ ኢለላህ። ኣነ ብጣዕሚ እዩ ዝገርመኒ። ሕጂ መዓስ ኣብቲ ቲክቶክ ሓደ ሓሳዊ ኣግኣዚ እንታይ ይብል ነይሩ ሲ፣ በቃ ኣብይ ኣሕመድ ንኤርትራ ዓሰብ ክወስዳ እየ ወይ ብጦርነት ወይ ብሓይሊ ይብል ኣሎ ኢሉ። ዘይተፃሓፈ ዘንብቡ እዮም እዞም ናህና ፖለቲከኛታት ወላ ኣክቲቪስት ዝበሃሉ ተጋሩ፣ ዘይተፃሓፈ ዘንብቡ እዮም። እሞ ሕጂስ ይምነዩ ኣለዉ። ኢሳያስን ኣብይን ክበኣሱ ሲ ብጣዕሚ በቃ ሕልሚ እዩ ኮይንዎም ዘሎ። ንሶም ዓሻሹ ኣይኮኑን። እንታይ ዘባእስ ኣለዎም፣ እንታይ ዘጻልእ ኣለዎም፣ ዓላማ ኣራኺብዎም፣ ብዓላማ ከዓ ክፈላለዩ ይኽእሉ እዮም። ልክዕ ከምታ ናይ ሕወሓትን ናይ ሻዕብያን እኮ ንብለኩም ኣለና። ትማሊ እኮ ብሓንሳእ ይበልዑ ይሰትዩ፣ ብሓንሳእ ይሞቱ እዮም ነይሮም። ንጀብሃ ኣብዚ ቀርኒ ኣፍሪቃ እስላማዊ ሓይሊ ንኸይህሉ ኢሎም ግን ቀንዲ ተዋነይቲ ዝነበሩ ክልቲኦም ማለት እዮም። ኣጥፊኦሞም። ግን ኣስላማይ ደጥፊኦሞ ጀብሃ ስለ ጥፍኦ ኣይጠፍእን እዩ። ኣይጠፍእን እዩ። ኣሰዲዶሞ፣ ካብ ዓዲ ውፅኦሞ፣ እቲ ናይ ኤርትራ ጂኦግራፊ ቀይሮሞ። ናይ ኤርትራ ጂኦግራፊ ኣስላም ጥራይ ዝቕመጥሉ ዝነበሩ ቦታ ካብ ከበሳ ኣምፂኦም ህዝብታት ቀይሮምሉ። ብዙሕ ነገር ገይሮም እዮም። ግን መጠረሽትኡን ሰላም ገይሩ እቲ ህዝቢ ተነቢሩ ፀገም የብሉን። ግን እቲ ዓላማ ግን ሕማቕ ዓላማ ከም ምዃኑ ፍሉጥ እዩ። ምክንያቱ ንምንታይ ኣለካ እስኻ ክልክዕ ከምዚ ናይ በዓል ፈለስጢን ተገበረ ማለት እዩ። ፈለስጢን እኮ ስቕ ኢሎም ኣይኮኑን ይሁዳውያን እቲ መሬት ወሲዶሞ ብሓንሳእ። እንታይ ይገብሩ ነይሮም? ይመፁ መጀመርታ ንእሽተይ መሬት ይገዝኡ። እንደገና ንዕኡ ነቲ ዋና ወዲ መሬት ንዓ ተመሃር፣ ንዓ ኤሮጳ ክንሰደካ፣ ኣሜሪካ ክንሰደካ እንዳበሉ የውፅዎ ነይሮም። መሬት ባዕላቶም ይሕዝዎ ነይሮም። ከምኡ እንዳበለ እዩ፣ ቀስ በቀስ እንዳበለ እዩ። እምበር ብሓደ ለይትን ቀትርን ዝሆን 80 ዓመት ኮይኑ እነሀለ ሕጂ። ስለዚ እዚ ጦርነት እዚ ኣብ ናይ ኢትዮጵያ ድማ እቲ ቀንዲ ጉድኣት ዝበፅሖ እንድሕር ርኢና ኣስተውዒልና ከማነይ እቲ ኣስላማይ ዘለዎ ቦታ ከም በዓል ወሎ፣ ከም በዓል ናይ ወለጋ ዝተረኸበ፣ ከም በዓል ዓፋር ኣስላማይ ብጣዕሚ እዩ ተሃስዩ። ግን ዝዛረበሉ የብሉን፣ ምስኪናይ ዝዛረበሉ የብሉን ኣስላማይ። ንሳቶም ግን ከምኡ ይግበሩ ደኣ እምበር ረብል ዓለሚን ስለ ዘሎ የምክሩና ወየምክሩላህ ወላሁ ኸይሩል ማኪሪን። ኩለማ ኣውቀዱ ናራን ኣጥፋኣሃ ኣላህ። ረብል ዓለሚን ኩሎም ኣብቲ ሓዊ ይውልዑ ረቢ ከዓ ስለ ዘጥፍኦ እምበር ንሳቶም እማ እከይ ግብረ እዩ ዓላምኦም። ስለዚ እዚ እዩ ዝመስል ንእሽተይ ኣዕሊልና። ኣክሱም መንበረ ሰላማ ጌርኩምዎ፣ እንኳዕ ደስ በለኩምዎ። ምክንያቱ እሱ እኮ እቲ ዓላማ ናይ ጦርነት ዝነበረ እኮ ናይ ሃይማኖት እዩ። ብኣኻትኩም ነቲ ካልእ ናይ ሃይማኖት ዝሓትት ትኽልክልዎ እምበር ብኣኻትኩም ናይ ሃይማኖት ጦርነት ከም ዝነበረ ኣብዚ ናይ መንበረ ሰላማ እኮ ርኢናዮ ኢና። ንምንታይ ኢትዮጵያ በዚ ሕጂ ዘላቶ ናይ ሃይማኖት ኣፈላላይ ምስቲ ናትኩም ናይ ሃፀ ዮሃንስ ኣተሓሳስባ ስለ ዘይሰማማዕ ካብኣቶም ተፈሊኹም ንበይንኹም መንበረ ሰላማ ክትገብሩ ዘለኹም ሰላም የውርደልኩም። እስከ ከምኡ ጌርኩም እውን ሰላም ተምፂኹም ኢልና ንሕና ሕጉሳት ኢና። መንበረ ሰላማ ግበሩ፣ መንበረ ካልእ ግበሩ፣ ሃይማኖትኩም ስለ ዝኾነ ኣይንቃወምን። ግን ነቲ ኣስላማይ ጨቁንኩም ሒዝኩሞ ዘለኹም ኣብ ትግራይ ግን ክሓልፈልኩም ማለት እዩ። እዚ ኣስላማይ እዚ መሰሉ ከይረኸበ ኣበደን ዘበት። እዚ ንመጻኢ ትውልዲ እውን ክፈልጦ ኣለዎ። ኩሉ ግዜ ትግራይ ንድሕሪት ትምለስ በቲ ኣብታ ዓዲ ዘሎ ተጨቂኑ ዝነብር ዘሎ ኣስላማይ ፍትሒ ዘይተዋሃበ ከም ሰብ ዘይቁጸር ኣብ ማንም ቦታ ዘይረአ እዚኦም ከይጠዓሞም ንዓኻትኩም ይጥዕመኩም ማለት እዩ። ዮም ልቅያማ ንራኸብ። ዋላ ኣብዚ ዓለም እንተዘይርከብናሉ ዮም ልቅያማ ንራኸብ ማለት እዩ። ውዕሎ ዶ ነይርዎም? ኦፍ ኮርስ ውዕሎ ይገብርዎ። ዓሻ ደናቁር መዓስ ኮይኖም ንሳቶም ፖለቲካ እዮም ዝሰርሑ ዘለዉ። ፖለቲካ ሰርሑ ስለ ዘለዉ ረብሓ እዩ፣ ረብሓ እዩ። ፖለቲካ ከዓ ረብሓ ኢኻ፣ ረብሓ ኢኻ ትደሊ እምበር እዚ ናህና ብደርፍን ብስዕስዒትን ብጓይላን ብመስተ ሰቲኻ ምስቲኣ ምስቲኣ ብዕልግና ምስራሕን ዋጋ እዚ ፕራይቨት ክግበር ዝግብኦ። እዚኦም ግን ወላ ነቲ ህዝቢ ከማን ትማሊ ናይ ሻዕብያ ጓይላ ጥራይ እዮም ዝገብሩ ኢሎም ክቃወሙ ጸኒሖም ሲ ንባዕሎም ጓይላ ድቕ ዝበለ ጓይላ ናይ ጽሉላት ይመስል ዲስኮቴክ ከፊቶም ሲ ኣበይ እቲ ዓላማ? ኣበይ እቲ ዓላማ? ቦታ ቦታ ኣለዎ ኩሉ ነገር። ስለዚ እቲኦም እውን ከምኡ ተገበሩ እውን መሰሎም እዩ። እንታይ ደኣ ኣሕሚምኩም ደኣ ጓይላ ፌስቲቫል ገይሮም ሻዕብያ ኢልኩም ተቃዊምኩም? ድሕር ንባዕልኻትኩም ፌስቲቫል ትገብሩ። እስኻትኩም እኮ ወላሂ ይብለኩሎ፣ እዚኦም ኣብ ስልጣን ይመፁ ሲ ካብ ኢሳያስ ዝኸፍአ እዮም ዝኾኑ ክነግረኩም። ኦቅስም ቢላ ካብ ኢሳያስ ዝኸፍአ ዝኾኑ። ስጋብታ ስልጣን ስለ ዝደልይዋ ዘለዉ በዓል ውፊ፣ በዓል እዚኦም ገለ መለ እምበር፣ ጽባሕ ንጎሆ ድማ እዋይ ኢሳያስ መሓሸና ነይሩ ክትብሉ ኢኹም። ልክዕ ከምዛ ናይ ዒራቅ። ኢሳያስ ጥዑይ ማለት ኣይኮንኩን፣ ግን ከምኡ እዩ። እቶም ወለድና ሲ ሕሱም ካይትጽላእ ዝሓሰመ ከይትረክብ ይብሉ። ሓደ ሓደ ግዜ ብትዕግስትን ብሰላምን ከማን እኮ ረብል ዓለሚን ብዙሕ ለውጢ የምጽእ እዩ። ኣይትቃወሙ ማለት ኣይኮንኩን፣ ንለውጢ ትስርሑ ማለት ኣይኮነን። ግን እቲ ዓላማ ጥዑይ ክኸውን ኣለዎ። እቲ ዓላማ ንኹሉ ዝሓቁፍ ክኸውን ኣለዎ። እንተዘየለ ግን ወደቕቲ ኢኹም። ምኽንያቱ ካብቲ ዝመጽእ፣ ደቂ ዒራቅ ሕጂ ሲ ናይ ዘመን ናይ ሰዳም ሲ ሞይቶም ኣይረኽብዎን እዮም፣ ይምነይዎ በቃ። ወላ እቶም ሱና ዘይኮኑ፣ ወላ እቶም ሺዓ፣ እቶም ዓበይቲ ሺዓ ዝነበሩ፣ ለካ ሰዳም ጨቁኑና ንብል ዝነበርና ናይ ሰዳም ግዜ መሓሸና ነይሩ ይብሉ ኣለዉ። ባዕላቶም ብሜድያ ወፂኦም። ሶ ከምኡ እዩ። ስለዚ እቲ ዘለናዮ ዕድላት ተጠቒምና፣ ንዝመፀ ዝሓሸ ሰላም ክኸውን ተስፋ ንገብር ንብለኩም። ይቺ ሴትዮ በአሜሪካ FBI መያዝ አለባት። ዋና አሸባሪ ናት። የዓለም የሃይማኖት ጦርነት እየቀሰቀሰች ነው። ኧረ እባክህ፣ ኧረ እባክህ፣ ኧረ እባክህ። አይ፣ አይ፣ ማን ሆኜ ነው እኔ በFBI የሚይዙኝ? ወሪዱኒ፣ ወሪድኒ። ሓቂ መናገር ስለማትወዱ ነው። FBI ክሕዝሉ ተዝደልዩ ደኣ መን ይኽልክሎም ኢልካ ኢኻ። ስለዚ ዘይዓቕመይ ኣይተሃበኒ። ዘይዓቕመይ ኣይተሃበኒ። ወሪዱኒ ኣነ ከምኡ ይኾንኩን። ናብ ከምኡ ዝቕስቅስ ኣይኮንኩን። ንሰላም ንደሊ ኢና። እንታይ ደኣ፣ እስኻ ትደልዮ ዘለኻ ሓደ ብላዕሊ ሓደ ብታሕቲ ኮይኑ ተጸቒጡ ተረጊጹ ክነብር ግን ኣነ ንሱ ኣይድግፎን እየ። እና የቐንየልና። ሸር በልዋ ኣብዚኣ 70ን ገለን ዘለኹም፣ ካብቶም ደገፍተይ ፈተውተይ ማለት እዩ። እዞም ጸላእተይ ደኣ ሸር ከም ዘይብልዎ ፈልጥ እየ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.